ናይ ፈለማ ናይ ጥዕና ገምጋም እዚ ቪድዮ ተሰሪሑ ዘሎ ብዛዕባ ኣብ መጀመርታ ምብጻሕ ናብ ሆስፒታል ዴቨን እንታይ የጋጥም ኣፍልጦ ንምሃብ እዩ። ሙሉእ ጥዕና ክህልወካ ይኽእል እዩ። እዚ ዕድል እዚ ግን ናይ ጥዕና መደብ ምስራሕ ኮይኑ ጥዑይ ኮንካ ንኽትቅጽል ንምርግጋጽ እዩ። እዚ ናይ ጥዕና ገምጋም ንናይ ዕቑባ ምሕታት ኣብ ዓዲ እንግሊዝ ኣይጸልዎን እዩ። ንናትካ ጥቕሚ ዝተቐረበ እዩ። ንስኻን ኣለይትኻን ደብዳቤ ክትቅበሉ ኢኹም ብዛዕባ ዕለትን ግዜን ንናይ ፈለማ ናይ ጥዕና ገምጋምካ። ኣብቲ ንስኻ ትነብረሉ ተመርኪሱ እቲ ዝወሃበካ ቆፀራ ኣብ ሰሜን ዴቨን፣ ኤክሰተር ወይ ደቡብ ዴቨን ክኸውን ይኽእል እዩ። ቁፅሪ 4 እዚ ሆስፒታል ከምዚ ክመስል ይኽእል። በዓል ሞያ ዶክተር ክትረክብ ኢኻ። ወዲ ተባዕታይ ወይ ጓል ኣንስተይቲ ክኸውን ይኽእል እዩ። ተርጓሚ ምሳኻ ክመጽእ ይኽእል እዩ ወይ ኣብ ሆስፒታል ክረኽበካ ይኽእል እዩ። እዚ እንድሕር ዘያጋጢሙ ግን ብቴሌፎን ክኸውን እዩ። እዚ ኣብቲ ናይ ቆፀራ ግዜ እንታይ እዩ ዘሎ ንኽትርዳእ ክሕግዘካ እዩ። እዚ ምስጢራዊ እዩ። እዚ ማለት ከዓ ንስኻ ኣብ ከቢድ ሓደጋ ወይ ድንገት ክሳብ ዘይሃለኻ ዶክተር ኮነ ነርስ ናትካ ሓበሬታ ብዘይፍቓድካ ናብ ማንም ሰብ ኣይሕልፍዎን እዮም። ዝኾነ ንተርጓሚ ዝበልካዮ እውን ምስጢራዊ ምዃኑ ክትዝክሮ ኣገዳሲ እዩ። ምክንያቱ ንሳቶም ነቲ ሓበሬታ ናብ ካልእ ክሕልፍዎ ኣይክእሉን እዮም ንስኻ ክሳብ ዘይደለኻ። ኣብታ መዓልቲ ምስ ኣላይኻ ናብ ሆስፒታል ክትውሰድ ኢኻ። ዶክተር ምስ ነብሱ ከላልየካን ናብ ክፍሊ እውን ክወስደካን እዩ። ከምዚ ኣብ ታሕቲ ዘሎ ከዓ ይመስል። ዶክተር ዕላማ ናይቲ ቆፀራ ክነግረካ እዩ። ንዝኾነ ዘጠራጥረካን ዘሻቕለካን ነገራት ክሰምዕ እዩ። ንኽትርእዮም ፍቓድካ እንተኾንካ ናትካ ፀገማት ንምፍላጥ ዝኾነ ክፋላት ኣካላትካ ክርእዩ ይኽእሉ እዮም። እዚ ብዛዕባ ናይ ጥዕና ቆፀራኻ ስለ ዝኾነ ሕቶ ክትሓትት ትኽእል ኢኻ። ዶክተር ብዛዕባ ናትካ ተመክሮታት ኣብ ሃገርካን ኣብ ዓዲ እንግሊዝን ክትበጽሕ ዝተጓዓዝካዮ ሕቶታት ክሓትኻ ይኽእሉ እዮም። ምክንያቱ እዞም ፍጻሜታት ንጥዕናኻ ጸልዮም ክኾኑ ስለ ዝኽእሉ። ከመይ ይስማዓካ ኣሎን ብኸመይ ትኽእሎን ክትሕተት ትኽእል ኢኻ። ዶክተር ብዛዕባ ስድራ ቤትካን ጥዕንኦምን ክሓተካ ይኽእል እዩ። እንተ ደኣ ዝኾነ ናይ ስድራ ቤትካ ናይ ጥዕና ታሪክ ትፈልጥ እንትኾንካ ንኣብነት ብባክቴርያ ዝመሓላለፍ ረኽሲ እንተነይሩ፣ ብዛዕባ ክትሃበት፣ ብዛዕባ ናይ ኣወላልዳ ታሪክ መጥባሕቲ ወይ ሓደጋታት ከምኡውን ሕሉፍ ረኽስታት ወይ ብርቱዕ ሕማማት። ኣብቲ ናይ ቆፀራ ግዜ ቁመትካን ክብደትካን ክትዕቀን ኢኻ። ዶክተር ኣፍካን እዝንኻን ብተደጋጋሚ ክርእየካ እዩ። ልብኻን ሳንቡእካን እውን ክሰምዑኻ እዮም። ቆርበትካ ክርእዩኻን ከብድኻ ክድህስሱኻን ከምኡውን ኣዕጽምትኻ መለጋግቦኻን ክርእዩኻ እዮም። ኣብዚ ናይ ሎሚ ምብጻሕ ራጂ ምናልባት ክትገብር ትኽእል ኢኻ። እንተዘይኮይኑ ግን ኣብ ዝተደለየሉ ኣብ ካልእ መዓልቲ ክትገብሮ ትኽእል ኢኻ። ሓደ ግዜ ጸቕጢ ደምካ ንዕቅኖ ኢና ወይ እውን እዚ ቅድሚ ናብ ዶክተር ምቕራብካ ብናይ ነርስ ጉጅለ ክግበረልካ ይኽእል እዩ። ደም ክንወስደልካ ኢና። ኣብዚ ቆፀራ ደም ክንወስደልካ ከለና ኣብ 3 ንኣሽቱ ቲዩብ ሻምብቆ ክንመልኦ ኢና። እዚ ብዙሕ ክመስል ይኽእል እዩ፣ ግን ኣይትጨነቕ። እዚ ንናይ እኹል ሰብ ኣካል ውሑድ ዓቐን ጥራይ እዩ። ደም ኩሉ ግዜ ዝረአን ንሄፓታይትስ ቢን ሲን ብቫይረስ ዝመሓላለፍ ናይ ጸላም ከብዲ ረኽሲ፣ HIV ብፆታዊ ርክብን ደምን ዝመሓላለፍ ቫይረስ፣ ሲፊልስ ብፆታዊ ርክብ ዝመሓላለፍ ባክቴርያዊ ረኽሲ፣ ቲቢ ባክቴርያዊ ረኽሲ፣
FBC ሙሉእ ናይ ደም ፍቕዲ ብዛዕባ ናይ ደም ወህዮታት ሓበሬታ ንምቕራብ ኣብ ጉዕዞኻን ምልክታት ካን ተመርኪሶም እውን ካልኦት ክህልው ይኽእሉ እዮም ድሕሪዚ ናይ ጥዕናኻ ገምጋም ናትካ ዶክተር ወይ ነርስ ሪፖርት ወይ ናይ ጥዕና ጸብጻብ ክጽሕፉ እዮም እዚ ነቶም ጥዕናኻ ንምሕላው ክንገብሮም ዘለና ነገራት ሓጋዚ እዩ ናይ ዓይኒ መርመራ ወይ ናይ ስኒ ቆፀራ ክኸውን ይኽእል እዩ ቅዳሕ ናይዚ ናይ ጥዕና መደብ ናብ ኣብዚ ጉዕዞ ናይዚ መደብ ምሳኻ ዝህሉ ኣለይትኻን ናይ ሶሻል ሰራሕተኛን ክስደድ እዩ ናብ GP ናትካ እውን ክስደድ እዩ ከም መዝገብ ንኽትሓዝ ዝኾነ ብዛዕባ ጥዕናኻ ዘጠራጥረካ ነገራት እንተሎ ኣብ ዶክተር ክትርአ ትኽእል ኢኻ ተስፋ ንገብር እዛ ቪድዮ ብዛዕባ ናይ ፈልማይ ናይ ጥዕና ገምጋም ንምኻድ ጽቡቕ ስምዒት ሂባትካ ክትከውን ነቶም ኣብ ዴቨን ዝርከቡ መሰነይታ ዘይብሎም ንኣሽቱ መንእሰያት ነዛ ቪድዮ ንምስራሕ ዝገብርዎን ዝደገፍዎን ከነመስግኖም ንደሊ